ተስፍሽ ወደይ ግን ብዘይ ጸባ ጥዋት ከመይ ገይሩ እዩ ክነብር ዝኽእል? ተስፍሽ እኮ ሕጂ ጎቢዙ እዩ። እንታይ ኮይኑ ክነብር ዘይክእል? ኣማራጺ ብዘይብሉ ይምረጽን እዩ። ግን እዚ ኩሉ ንፋስን ቁርን ከመይ ኢሉ እዩ ክኽእሎ? ናይዚስ ዘሰክፍ የብልክን። መዳ ዕርቃኑ ቀሊዑ ከም ዘማምቖ ርግጸኛ እየ። ሎማዓንቲ ኸኣ ስራሕ ተረኸብኩ ኢለ ኣብቲ እንዳ ማርያም እየ ተጋጭመ ውዒለ። ግን ዋላ ሓንቲ ለውጢ የለን። ንመዳ ተነጊረዮ ኸኣ ኣይቅበለንን እዩ። እቲ ወዲ ግን ኣብ ዝኾነ ሰዓት ክትጅምር ትኽእል እያ ኢልኪ? እወ። ግን ደሞዘይ ክሳብ ዝኣክል ክዋሕ ሙሉእ ከመይ ገይሮም እዮም ብ100 ቅርሺ ክነብሩ? ነቶም ገዛ ተሸጊረ ኣለኹ ኣቐዲምኩም ደሞዝ ይሃቡኒ ተልኪን ክህቡ ይኽእሉ እዮም። ሽዑ ንስኺ ክትብዮም ማለት ድዩ? እወ። ኣምላኽ ጸድፊ ፈጢሩ እሞ መደያይቦ ገብረሉ ክበሃልስ ከምዚ እዩ። ሄሉ ሓፍተይ ናይ ብሓቂ መደያይቦ እዩ። ኣንዳ እንታይ ገይረልኪ ትየሩሰይ? ካብዚ ንላዕሊ እዩ። ለካ ፈጣሪስ ባዕሉ ወሪዱ ኣይኮነን ዝሕግዘካ። ውሉዱ እዩ ዝልእኸልካ። ይቕሬታ መዳ ሓወይ፣ ኣብ ገዛና ገዲፋቶ ናበይ ከም ዝኸደት። እንታይ ክትዛረቢ ዘለኺ? ሰብ ዝብለካ እየ መዳ ሓወይ። ቁሩብ ከ ናበይ ክትከይድ ትኽእል? እንድዒ ኣነ ሞተ ክብል እየ። እቶም ኣቦኣ ገጽኪ ክርእየኪ ኣይደልን እየ ኢሎማ። ዓቕላ ምስ ጸበባ እያ እዚ ውሳነ ወሲናቶ። ዋእ! ወድኻ ደርቢኻ ነብሰይ ኣውጽእኒሲ ናይ ዓቕሊ ጽበት ውሳነ እዩ? መዳ ሓወይ መጀመርያ ተረጋጋእ እሞ ደሓር ከኣ እንዳ ሰብ እኮ እያ ገዲፋቶ ከይዳ። እቲ ዝሓይሽ ውሳነ እያ ወሲና። እንዳ ሰብ እንድሕር ገዲፋቶ ደኣ እንታይ ክትገብሪ ሒዝክለይ መጺእኺ ንዓይ? ኣነ ደኣ ከመይ ገይረ ክዓብዮ? ዋእ! መን ክዕብዮ ኢላ ድያ ገዲፋቶ ከይዳ? በጃ ውሉደይ ዝብል ቅዱስ ሓሳብ ገዲፍካ ሕልናኻ ሸጥካ ምንባር ካብ ተጀመረ ካልእ እውን ኣሎ ማለት እዩ። ሄሉ፣ ኣኻ ብጣዕሚ እየ ዘመስግነኪ። ኣነ ደኣ እንታይ ገይረልካ መዳ ሓወይ? ካዚኣ ሓዛኒ ንገለ ሓገዝ ትኾነካ። እንታይ እሞ ትርጉም ምፍጣርና ዝርድኣ፣ ንህይወት ብምስትውዓል ትነብሪ በላሕ ሰብ እያ። ክንዮ ምስጋና ዝብለኪ የብለይን በቃ። ኣነ ሕልናይን ሰብኣውነት ዝኣዘዘኒ እየ ዝገብር ዘለኹ። ጥራሕ ንስኻ ኣጆኻ። ጸገም የለን ናተይስ፣ ኣይትሰከፊ። ናታ ግን ዝኾነ ደሃይ ተረኺብኪ ቀልጢፍኪ ንገርኒ ኢኺ። ምናልባሽ ሕማቕ እውን ከይትውስን። ከምኡስ ኣይትሕሰቦ። ደሓን ደሃያ ምስ ረኸብኩ መጺአ ክነግረካ እየ። ሕጂ ኣነ ክኸይድ። ኣረ። መዳ ሓወይ። ብኾፍና ይቕሬታ። ሰላም ድዩ? ጸገም የለን። ከመይ ከ? ደሓን ኢና ኣምላኽ ይመስገን። ቤላ፣ ቤላ። እንታይ ደኣ ኣብዚ? ንሄለናልካ ኣብዚ ትፈልጦ ስራሕ ክሳብ ንጅምር ፉል ማስቲካ ሶፍት ገለ ሸቓቕጥ ኣሎ። እሞ ካልእ ስራሕ ስኢንካ ማለት ድዩ? ስራሕ ክረክብ ኣይከኣልኩን ኤርሚላ። ደሓን ኣጆኻ መዳ ሓወይ። ኣጋጣሚ ዓምና እውን ሰራሕተኛ ደልዩ ስለ ዘሎ፣ ንስኻ ከኣ ምስ ተመክሮ ዘለካ ኣዝዩ ጽቡቕ ዕድል እዩ። እዋ። እሞ ምስ ቆልዓ ደኣ ጥዕመኒ ዶ ኢልካ ኢኻ? እስኪ ኣይትወፍር። ኣብዚ ከማን ዝኸኣልኪ። እንታይ ትዛረብ ኣለኻ? ቆልዓ ሒዘ ክሰርሕ እኽእል? ብጣዕሚ እየ ደመስግነካ። ሓንቲ እታ መሕደሪት እያ፣ ንሳ ከኣ ደሓን ከም ሻሙ። ናቱ እውን ጸገም የብሉን። ሎማዓንቲ ገዛና ትሓድር። ድሕሪኡ ቁሩብ ገንዘብ ክበካ እየ ናብቲ ዝነበርካዮ ትምለስ። ፍርቁ ሕጂ ሂብካ ፍርቁ ደሞዘይ ምስ ተዋሃብኩ ክኸፍለኩም እየ ትብሎ። ናይ ቀለብካ ከተትርፍ ስለ ዘለካ ኩሉ ክትቦም ኣይትኽእልን ኢኻ። ሕራይ ኤርሚላ ሓወይ፣ ንዓኻ ከኣ ከሸግረካ እታ ኤርሚላ ሓወይ። እዚ ደኣ እንታይ ጸገም ኣለዎ እታ መዳ ሓወይ? ወይ ደኣ ሓላፍነት ስድራ ኣብ ዝባንና ኮይኑ እምበር ካልእ ክንገብር እንድዩ ዝግባእ። ለካ ኮንትራት እዩ ሽግር። ጎደና ራህዋ ይረኣየኒ ኣሎ። ሕጅስ ዝሽግረይ ዘብቅዐ እዩ ዝመስል ናይ ብሓቂ። ኣጆኻ መዳ ሓወይ፣ ምርኣይ ጥራይ ዘይኮነስ ክትጓዓዞ ኢኻ እውን። ንኺድ ጥራይ። ስለዚስ ትእዛዘይ ኣኽበርኩምን ድዩ ዘሎ እቲ ዘረባ? ኣነ ንባዕለይ ሓጢኣተኛ ስለ ዝኾንኩ ከምኡ ክብለኩም መሰል የብለይን ኣቢ ሃይለ። እንታይ ደኣ? እግዚኣብሄር ካባና ዝደልዮ ጻዕዳ ልቢ እምበር ጻዕዳ ልብሲ ኣይኮነን። ኣታ ቆልዓ፣ ክንደይ ክስርም እዩ ዘረባኻ? እንታይ ማለትካ እዩ? ጻዕዳ ልቢ ዘይብልኩምሲ ጻዕዳ ክዳን ተኸዲንኩም ዲኻ ትብለኒ ዘለኻ? እስከ ኪደለይ፣ ኪደለይ፣ ርሓቕለይ። ማዕጾ ገዛኻ እናዓጸኻ ማዕጾ መንግስተ ሰማያት ክረሓወልካ ምሕሳብ ግን ኣይከኣልን እዩ። ኣቢ ሃይለ፣ ቁሪ ንዓይ እሙን ብጻየይ እዩ። ኣብ ዝወዓልኩ ውዒለ ከደ እሞ ኣበይ ኔርካ ከይበለ መርሓባ ኢሉ እዩ ዝቕበለኒ። እንተ እዚ ህጻን እንተ እዚ ዕሸል ግን ንቁርን ንፋስን ኣይትፍረድዎ በጃኹም። ምእንትኡ ኢልኩም እእትዉኒ። እንታይ ገይረከ? ጽቡቕ ዶ ይጸናሕኩ ናብዛ ቤተ ክርስቲያን? ዘይትገድፈኒ? ግደፈኒ እባ በጃኻ። ርእሰይ እኮ ፈለጥካዮ። ክንደይ ከመርር ዘረባኻ ኣንታ። ኣንታ ኣብ ዓለም እባ ክንደይ ጌርካ ዘይኮነስ እንታይ ቁም ነገር ጌርካ እዩ እባ እቲ ቀንዲ ሕቶ። ዝወደይ፣ ኣነ ብልክዕ በዲለካ። ድሕሪ ሕጂ ኣነ ከም ኣቦኻ፣ ንስኻ ድማ ከም ውላደይ ነዚ ገዛ እዚ ንበሮ ከም ድላይካ። ነዚ ቆልዓ ቁሪ ከይትህርሞ ተስእ፣ ተስእ ዝወደይ። ቀኒለይ ኣቦይ። ስለምንታይ ኢኺ ንሓዊ በረድ ኢልኪ ክትኣምንኒ ትፍትኒ? ዋና ገዝኡ ደኣ ሰጒግዎ እንድዩ። ኣቲ ዮርስ፣ እዚኣ ጥራሕ ድያ ዘላ ጎደና? ካልእ ጎደና እኮ ቀይሩ ክኸውን ይኽእል እዩ። ወይ ኣነ እንታይ እዩ ዝገብሮ? ወይ ኣነ ወደይ። ደሓን ንስኺ ተረጋግኢ እሞ፣ ኣነ ናብቲ ገዛ ከይደ ክሓትት እየ። ምናልባት ከኣ ኣብዚ ጎደና ምስ ረኣዮ ደንጊጹ እኮ መሊስዎ ክኸውን ይኽእል እዩ። ንዕበል ሕራይ ንስኺ ሓይት ክመጺ። ኣነ እውን ምሳኺ ምኸድኩ፣ ግን ምናልባት ኣብኡ ከይጸንሕ። ደሓን ዮርሰይ፣ ከምቲ ፍረ ሓዊ ሓሙኽሽቲ፣ ፍረ ሽግር ከኣ ራህዋ እኳ እዩ። ሓሙኽሽቲ እሞ እንታይ ጥቕሚ ኣለዎ ኢልኪ ኢኺ? ኣለ ዮርሰይ፣ እስኺ ኣብ ከተማ ስለ ዝዓበኺ እዩ ጥቕሚ ሓሙኽሽቲ ዘይርድኣኪ። ጣፍ ምስ ዘራእካዮ ጎሚማ ከይበልዖ ሓሙኽሽቲ ኢኻ ትንስንሰሉ። ንህቢ ከኣ ጻጸ ከይኣትዎ ሓሙኽሽቲ ኢኻ ትንስንሰሉ። ስለዚ ሓሙኽሽቲ ናቱ ጥቕሚ ኣለዎ ዮርሰይ። ንዕበል ሄሉ ሓፍተይ ኪዲ ሕተቲ። ኣይጨነቕ እስኺ። ሰላም እዛ ጓለይ፣ ደሓን ዶ ውዒልኪ? መድሃኔ ይህሉ ዶ ኸውን? እወ፣ መድሃኔ ስራሕ ወፊሩ ኣሎ። እምበር ከሎ? እወ፣ ኣሎ። ቁሩብ ኣይተሳነናን ቀኒና፣ ነዚ ገዛ ግድፍ ቢልዎ እዩ ቀንዩ። ሕጂ ግን መጺኡ ኣሎ። ድሮ እኳ ስራሕ ወፊሩ ኣሎ። ናበይ ናይ ስራሕ ደኣ ከይዱ? ስራሕ ፈለኛሞ እዩ ጀሚሩ ዘሎ። ኣበይ ምዃኑ ግን ኣይፈለጥኩዎን። ኣብ ፍዳሲኡ ክትረኽብዮ ኢኺ። ስጋብ ሕጂ ኣይኣተወን። ሕጂ ጽልምት ምስ በለ ግን ክመጽእ እዩ። ምስ ቆልዓ ከ ምስኡ ድዩ ወሲድዎም? ዋ። እንታይ ክትብሊ ኣለኺ? ዋ፣ ምስ መን ደኣ ክገድፎ? ዋ። ኣነ ዓባይ ዶ? ኣነ ኣባሓጎ ኮይነ ተሰሚዐኪ። ኖ፣ ኖ፣ ከምኡ ማለተይ እኮ ኣይኮንኩን። ኣደብ ግበሪ። ዋ። ግን ከኣ ኣዲኡ ዲኺ ነቲ ቆልዓ? ኣይ፣ ኣይኮንኩን። ኣነ ግን ኮነ ሰብ ሸፋሽፍቲ ዓይኒ እየ ዝፈልጦ። ሓራም ንስኺ ጥቅውቲ ቆልዓ ኢኺ ትመስሊ። ክብረት ሃበለይ ኣቦይ መዓረይ። ምዃን እንተ ሓቂ ከኣ፣ ዋ፣ መሓዛ ኣዲኡ ነዚ ቆልዓ ከኣ ትኾኒ። ብርኽቲ ጓለይ። እሞ ኣነ ክኸይድ፣ ምሸት ክምለስ እየ። ሕራይ እዛ ጓለይ። ጸላኢ ይኽድ። ነቲ ሓወይ እዚ ቆልዓ ከኣ ሸይኑ ኣሎ። ዋ! ሸይኑ? ሸይኑ ብጣዕሚ። ቅያር ገዚእኻ እንዲኻ። ዋ፣ ዋ። እንታይ ገዚአ ድማ? ዝገርመካ ዝሕጉሰኒ ነገር ብዙሕ ዘይበኪ ምዃኑ። ተስፍሽ ወደይ ብዙሕ ኣይበክን እዩ ኤርሚላ ዓርከይ። ገርመካ ፍሽኽ ክብል ከሎ ተስፋ እዩ ዘስንቐኒ ንዓይ። ውላድ ራእሲ ንክህልወካ ሓጋዚ እዩ። ደጊም በይንኻ ኣይኮንካን ዝዓቢ። ጽባሐይ መቂሩ፣ ካብ ኩሉ ሽግረይ ተኣልዩ፣ ተስፍሽ ወደይ ኣብ ዝለዓለ ደረጃ ክበጽሕ ማለት እዩ። ገርመካ ባህጊ መበገሲ ዓወት እዩ። ባህጊ እንተዘይብልካ እኮ ንምንታይ ትነብር ኣለኻ? ውላድካ ከኣ ኣተዓባብይኡ ባዕሉ ክምህሮ እዩ። ዝሰገር። ትኽክል፣ ትኽክል። ኤርሚላ ዓርከይ፣ ሓቂ ትሓይሽ ንስኻ እውን ሽግረይ ክቕበር ጉድጓድ ዝፈሓርካ ሰብ ኢኻ። ኣነ ደኣ እንታይ ንብጻይካ ከም ነብስኻ ኣፍቅሮ ድዩ ዝብል መጽሓፍ ቅዱስ? ኤርሚላ ዓርከይ፣ ኣነ ደስ ዝብለኒ እንታይ ድዩ? ኣብ ቅዱስ ዕላማ ዘለካ መትከልን ራእን ዘይቅየር ምዃኑ እዩ ዘመስል። ትዝክሮ ዶ መጀመርያ ናይ ሰልፊ ፈለኛ ምስራሕ? ኣጆኻ እናበልካ ዝክሮ፣ ዝክሮ። ጽቡቅ ገይረ እምበር ዝክሮ፣ ኤርሚላ ዓርከይ። ሃ? ሕጂ ኸኣ ልዕሌና ኢልካ ጽሪኻ ንየለካ ተዓዊትካ። ልዕሌኻ ዘየጽረኹ መምህረይ። ግደፋ እዛ ዘረባ። ሃ? ኣብ ሞያ ጥራይ ዘይኮነስ ኣብ ህይወት እንታይ ነዚ ኩሉ ጼርካ ምምራቕ ኢልካ ተመስገን ከተቐድም ከለኻ ብጣዕሚ እዩ። ኣነ ደኣ ገንዘብ ኣብ ዘይብለይ ዋላ ስድራና ኣስቤዛ ወዲና ዘይብላ። ኤርሚላ ዓርከይ፣ ኣነ እውን እኮ እጭነቕ እየ። ግን ተጨኒቕካ፣ ኣስተማሲልካ፣ ሓዚንካ ዝመጽእ ፍታሕ ከም ዘየሎ ስለ ዝፈልጥ ከኣ ቀልጢፈ ኣጉርፎ። ሽግርካ ፈሊጥካ ባዕልኻ ክትፈትሖ ምፍታን ቀዳማይ ብርኪ። ትኽክል፣ ትኽክል። ጽቡቕ ኣለኻ ኤርሚላ። እቲ ጽቡቕን ብሉጽን ሓሳብ ምፍታይ እዩ። ሕጂ እንታይ ትገብሪ መሲልኪ? ኣፋነውኒ ኢልኪ ሒዝክዮ ትወጺ። ብዙሕ ኣይተዕልልዮ። ኣብዚ መጺኺ ክተዕልልዮ። ጠፊእካኒ፣ ደሃይካ ክገብር እየ መጺኤ ትብልዮ። ብድሕሪ ኣነ ወደይ ይርኢ፣ ብድሕሪኡ ከመይ ጌርኪ ትኣትዊ? ናቱ ጸገም የብሉን። ንስኺ ሒዝክዮ ምስ ወጻኺ፣ ኣነ ኸኣ በታ ኣንጎሎ ጸኒሐ ክኣቱ እየ። ሄሉ ሓፍተይ፣ ቀልጢፍኪ ጥራሕ ኣይትስደድዮ። የዕልልዮ ኢኺ። ኣቶም ኣብ ውሽጢ ዘለዉ ሰብኣይ ተረኣዩኺኸ? እንታይ ክገብሩ ክወጹ እቲ ሄሉ ሓፍተይ፣ ቁሪ እንድዩ ኣብ ገዝኦም እዮም ኮፍ ክብሉ። እሞ መድሃኒኺ እቲ ቆልዓ ምሳይ ሒዝዎ ተወጸኸ? ዋ፣ ኣቲ ሄሉ ሓፍተይ፣ ንፋስ እንድዩ፣ ቁሪ ከይኣትወሱ ኣብዚ ገዛ ጽናሕ ትብልዮ። ከይትድንጉዪ፣ ኣብታ ገዛ ኣቲኺ ቀልጢፍኪ ትወጺ። ናቱ ጸገም የብሉን ሄሉ ሓፍተይ። እስኺ ኸኣ ኣነ ክወጽእ ከይረኣኽኒ ከይትሰድዮ ኢኺ። እንኪ፣ እንኪ ሰኢንካ ሃብዮ፣ እንኪ ሰኢንካ ሃብዮ ሄሉ ሓፍተይ። ከብራ ሒዙ። ደሞዘይ ከይኣኸለ ዓምና ተሸጊረ ሃበኒ ኢለዮ። ኪዲ ሄሉ ሓፍተይ፣ ቀልጥፊ፣ ኪዲ፣ ኪዲ ሄሉ ሓፍተይ። በል እስኪ ኣይትጥፍእና። ኣታ መዳ ሓወይ ሓንሳብ ባዕለኒ። ዋእ። ኣላ የሉ። ኣብ ገዛ ኣዕልለ ተባሂልካ ኣቢኽሲ ኣብ ደገ ጸልማት መሪጽኪ። ስምዓኒ እንዶ ክሓተካ መዳ ሓወይ። ኣቤት። ሕጂ ዮርስ ተጋግየ ኢላ ተትመጸካስ እንታይ ምበልካ? የላ ሓፍተይ፣ ኣነ ብዘላቶ ሕማቕ ኣይምነየላን እዩ። እኳ ደኣ ኣብ ዝሃለወት ሃልያ ጽቡቕ እየ ዝምነየላ። ኣነ ምሳኣ ክነብር፣ ንሳ ኸኣ ምሳይ ክትነብር ግን ፍቓደኛ ኣይኮንኩን። ኣታ መዳ ሓወይ ክሳብ ክንድዚ እባ ኣይትኹን። ሓን ሄላ ሓፍተይ። እንታይ? ኖ፣ ባ፣ መዳ ሓወይ፣ ኣይቅበለክን እየ፣ ንዓኻ ኢለ ዶ ኣይኮንኩ? ኣይቅበለክን እየ፣ ንዓኻ ኢለ ኣይኮንኩ። ኣይቅበለክን እየ። ኣነ ተስፊት ኢለ እየ ድበካ ዘለኹ። ኣቲ ሄሉ በዚሑ እንዲሞ በዚሑ። ዞ ጥራይ እንታይ ገይረልካ? ኣቲ ሄሉ ሓፍተይ እንታይ ንስኽስ እንታይ ምንጫ ኣታዊ ዶ ኣለኪ እዩ ከምዚ ከማና እንዳኣልክቲ ሄሉ? ደሓን ደሓን ጸገም የለን። ኣሸጊረኪ ብጣዕሚ። ዝኾነ ደሓን ሓደ መዓልቲ ኣብ ካሕሳኺ የውዕለና ኸውን። ኣረ። መዳ ኣማራጺ ስኢነ ከምዚ ከም ዝገበርኩ ኣይፈልጥን። ክርእየኒ ዝደሊ እውን ኣይመስለንን። ከምኡ ትበሊ ቴዎርሰይ፣ መዳ እውን ንግዚኡ እምበር ኣይ ባዕሉ ክደልየክን ድዩ? ንምንታይ ኢኺ ዘይከውን ትዛረብኒ? እንታይ ድዩ ኢሉኪ ብቐዳማይ? ሕማቓ ክሰምዕ ኣይደልን እየ። ምሳይ ክትነብር ከኣ ኣይፍቅድን እየ ኢሉኒ። እሞ እንታይ ደኣ? ኩሉ እቲ ሓቂ ዶ ክንነግሮ? እዋእ። ጨኒቕኒ፣ ዓቕለይ ጸቢብኒ እየ ወሲነዮ ገዲፍክስ ተማኺርና ኢና ጌርናዮ ክትብልዮ? ድገረረ ጸልእኺ ከተርጉዲ? ምስ ቆልዓይ እኮ ኣይክኸዶን ነይሩኒ። ናብዚ ኹዱ ይብለይ እንተዝብሎ ዶ እንታይ ምበለኒ ነይሩ እዩ? ህዉኽ ውሳነ ኢና ወሲንና። ሕጂ እኮ ውላደይ ደርብየ ዝኸድኩ እኳ እዩ ዝመስሎ ዘሎ። ደሓን ኣጆኺ። ክልቲኦም ኣብ ጽቡቕ ኩነታት ምህላዎም ናይ መን ዕድል ኮይኑ? እሱ ደኣ እውን እንቋዕ ንዕኦም ኣይሓሰቦምን ኣነስ ባዕለይ ይፈልጥ። ጽባሕ ንግሆ እንታይ ይፍጠር ኮይኑ ይፈልጥ እናተይ ዮርሰይ? መዳ ዘይቅበለኒ እንተመሲሉ ኣነ ካብዛ ዓዲ ክወጽእ እየ። ዋእ፣ ስኢልኪ መውድእ ውድእ ኣይተብልዮ። እቲ ዝኸውን ሓቢርና ክንውስኖ ኢና። ኣበር ንዝደለኻሉ ኣይትስእነሉን ኢኻ። ኩሉ ልዕሊ ገበነይ ይግባይ ኣብ ዘይብሉ ፈርደኒ ኣሎ። መሰረት ለውጥን ውሽጣዊ ሃብትን ተስፋ እዩ ዮርሰይ። ኣጆኺ ሓቦ ግበሪ። ደሞዝ ናይ ተስፋይ ስቓይ ተኾይኑ ይትረፈኒ ተስፋ። ኣብ ስቓይ በሊሕ ኣእምሮ ዝፍጠር። ዘይምፍታንካ ዕሽነት ትወልድ። ርድኢተይ ንምቕያር ተምጽኦም ሓሳባት ካብ ክውንነት ዝረሓቑ እዮም። ስቓይ ከኣ ንርእስኻ ደንቂሩ፣ ነብስኻ ከም ትጽልእ ገይሩ ህይወትካ ክሳብ ተሕልፍ ይገብረካ እምበር፣ ሓንጎልካ ከስፍሕ ርእየ ኣይፈልጥን። ብስቓይ ዝበልሕ ሓያል ሰብ እዩ ዮርሰይ። ንዝወረዶ ተቐቢሉ መፍትሒ ዘናዲ። ንስኺ ከኣ ኣጆኺ፣ ሓቦ ግበሪ። ኣነ ኸ ንዝወረደኒ ተቐበልኩ እንዴ? ዘይከኣል ኣይከኣልኩ እንዴ? ንስኺ እውን ሰነፍ ሰብ እየ ኢልኪ ክትሓስቢ ማለት ድዩ? ብፍጹም። ተጻዋርነት ኩሉ ግዜ ምስ ተሓቦንኪ እዩ። ብኸምኡ እየ ኸኣ ዝያዳ ዘድንቐኪ። ሕጂ ካብኡ ንላዕሊ ክትኮኒ እየ ደልየኪ ዘለኹ። ሕጅስ ክንደየናይ ሞራለይ ተተንኪፉ እዩ። ርሒቐ ክጠፍእ እየ። ናበይ? ካብዚ ዓዲ ወጽእ። እዋእ፣ ናበይ ክትከዲ ማለት እዩ? ኣዲስ ኣበባ ክኸይድ እየ። ብድሕሪኡ ኣኮይ ኣብ ኣሜሪካ ኣሎ። ሰሓበኒ ይብሎ። ኣብ ውሳነ ክትህወኺ ዘለኺ ኮይኑ ይስምዓኒ ኣሎ ዮርሰይ። ክሳብ ስራሕ ትረኽቢ ንምንታይ ምስ ቤተሰብ ተጸጊዕኺ ዘይትጸንሒ? ኣይ ሄላ ሓፍተይ፣ ከምኡ ዝከኣል ነይሩ ተዝኸውን ደኣ እንታይ ክሳብ ሕጂ ኮለል ኣበሃለኒ? ቅድሚ ሕጂ ነብረት ሓፍተይ ምስ ሰጎጋ ናብ ዳምቦያ ከይዳ። ባባ ተገምጢሉ ስለምንታይ ምሳኺ ኣቲኻ ኢሉ ምስ ኣሞይ ተባኢሱ። ኣነ ኸኣ ብሰንከይ ዝኾነ ነገር ከጋጥም ኣይደልን እየ። እሞ እንታይ ደኣ ዝግበሮ ሕጂ ጓለይ? ኣማራጺ የብለይን ሄሉ ሓፍተይ። ህዳውን ኣይርዳእንን። ኣብ ልበይ ዝተጻሕፈ ዕላማ ፍቕሪ እዩ ዝብል ነይሩ። ዘንብቦ ግን ኣይረኸበን። ብኹሉ እኳ እየ ጸግዒ ስኢነ። ኣሕ። ከምኡ ትበሊ ቴዎርሰይ፣ ግና እኮ ናይ ግድን ድዩ ክስሕበኪ? ማለተይሲ፣ ትሕግዝ ነይሩ ተዝኾን ኣብዚኣ ከለኺ ንምንታይ ደይሓገዘኪ? ኣበይ እሞ ሽግር ምስ ኣለልክዎ እዩ። ድሓር ብዙሕ ደሃይ እውን ኣይገብረልናን እዩ። ኣዲስ ኣበባ መፂእ ኣለኹ ተይለዮ ግን ኣይጭክነለይን እዩ። በዓል መዳስ እባ ናብርኦም ኣጣጢሖም እዮም። ካብ ሕጂ ክንዲ ናይ ከይሓስሞ። ኣነስ እምበር ቁሩብ ተፀሚመ። ብድሕሪኡ ንዕኡ ረዲኤ ብሰላም ናብራና ክንመርሕ እዩ ነይሩ ትምኒተይ። ትምኒትን ክውንነትን ኣንጻር ኮይኑ። እዋይ፣ እንታይ ከም ንገብር እኮ ጠፊእና ሕጅስ።